ኣብ ኢንተርኔት ብዙሕ ግዜ ተጥፍኡ ግን ከምቲ ዝግባእ ሙሉእ ብሙሉእ ንኸይትጥቀምሉ ትኽእሉ ኢኹም። ምኽንያቱ ንህይወትኩም ዘቕልሉ፣ ገንዘብኩም ዘድሕኑ ወይ ድማ ሓድሽ ክእለት ዘምህሩ ዌብሳይታት ክትፈልጡ ትደልዩ ዶ? ሎሚ ህይወትኩም ኣብ ኢንተርኔት ሙሉእ ብሙሉእ ዝቕይሩ 20 ኣገረምቲ ዌብሳይታት ሒዘልኩም መፅእ ኣለኹ። ሓደራኹም እዚ ቪድዮ እዚ ክሳብ መወዳእታ ተኸታተልዎ፣ ምኽንያቱ እዞም ዌብሳይታት እዚኦም ካብ ሎሚ ጀሚርኩም መዓልታዊ ክትጥቀሙሎም ኢኹም። ድልዋት ዲኹም? እስከ ንጀምር። ሰላም ክቡራት ተኸታተልቲ ግዜ ከመቀኒኹም ሎሚ ህይወትኩም ኣብ ኢንተርኔት ሙሉእ ብሙሉእ ዝቕይሩ 20 ኣገረምቲ ዌብሳይታት ሒዘልኩም መፅእ ኣለኹ። እምበር ገጽ ኣብቲ መተው ከምቲ ዝበልክኹም እዞም 20 ኣገረምቲ ዌብሳይታት ኣብ 7 ነንሕድሕዶም ከፊልናዮም ማለት እዩ። ክፋል 1 ንድሕንነት ዳታን ብሕታውነትን ዝሕግዙ ዌብሳይታት እዮም። ክፋል 2 ድማ ንዝተፈላለዩ ፍልጠትን ክእለትን ዘምህሩ ዌብሳይታት እዮም። ክፋል 3 ድማ ህይወትና ብጣዕሚ ዘቕልሉ መሳርሕታት ዘለዎም ዌብሳይታት እዮም። እቲ ክፋል 4 ድማ ንመዘናግዕን ዝተፈላለዩ ኣቕሓታትን ንመዐደሊ ዝጠቕሙና ዌብሳይታት እዮም። እቲ ክፋል 5 ድማ ንፍልጠትን ዳታን ዝጠቕሙና እንትኾኑ ክፋል 6 ብፍላይ ድማ ንኮንተንት ክሪኤተርስ ወይ ከዓ ንስራሕ ፈጠርቲ ዝጠቕሙ እዮም። እቲ ናይ መወዳእታ ጌርናዮ ዘለና ኣብ ናይ ሎማዓንቲ ቪድዮና ናይ መዓልታዊ ፀገማት ንምፍታሕ ዝጠቕሙና ዌብሳይታት እዮም። እምበር ካብ ክፋል 1 ክንጅምር ከለና ንድሕንነት ዳታን ብሕታውነትን ዝሕግዙ ዌብሳይታት ክንርኢ ኢና። ስለዚ እቲ ቀዳማይ ንሪኦ ብዛዕባ ቫይረስ ቶታል እንትኸውን መጀመርታ ብዛዕባ ድሕንነትና ንጀምር። ዝኾነ ፋይል ኣብ ኢንተርኔት ክትወርዱ ከለኹም ቫይረስ ከይህልዎ ትፈርሑ ዶ? ቫይረስ ቶታል ነዚ ፀገም ዝፍታሕ እዩ። ነቲ ዘውረድኩሞ ፋይል ወይ ሊንክ ናብዚ ዌብሳይት እዚ ብምእታው ጥራሕ ልዕሊ 60 ናይ ቫይረስ ድሕንነት ኩባንያታት ብሓንሳብ ይፍትሽዎ። እዚ ማለት ካብ ዝኾነ ፀገም ነፃ ምዃኑ የረጋግፀልኩም። ካብ ሎሚ ንድሓር ብዘይ ስጋት ዝደለኹምዎ ክተውርዱ ትኽእሉ ኢኹም። እቲ ካልኣይ ድማ ካብ ኣይቢን ፓውንድ ዝበሃል ዌብሳይት እዩ። እዚ ኢሜይለይ ተሰሪቐ ዶ ኣይተሰረቅኩም ናተይ ድሕንነት ዳታይ ብኢሜይል ዝለዋወጠሉ ዝተፈላለዩ ሰባት ሃክ ገይሮሞ ኣይገበርዎን ዘረጋግፀልኩም ዌብሳይት እዩ። ኣካውንት ናይ ፌስቡክ፣ ጂሜይል ወይ ከዓ ናትኩም ተሰሪቑ ዶ ይኸውን? ሃቭ ኣይ ቢን ፓውንድ ዝበሃል ዌብሳይት ኢሜይልኩም ኣብ ዝኾነ ናይ ዳታ ምጥሓስ ተረኺቡ እንተኮይኑ ይነግረኩም። ኢሜይልኩም ብምፅሓፍ ጥራሕ ሓበሬታኹም ኣብ ኢድ ሰራቅቲ ኣትዩ ድዩ ወይስ ኣይኣተወን ብደቃይቅ ጥራሕ ክትፈልጡ ትኽእሉ ኢኹም። ንስኹም ከ ፈቲንኩምዎ ትፈልጡ ዶ? ኣብ ኮሜንት እስከ ጻሓፉለይ። ሓራይ ናብ ካልኣይ ክፋል ክንከይድ ከለና ድማ እዞም ዌብሳይታት እዚኦም ንፍልጠትን ክእለትን ዘምህሩ ዌብሳይታት እዮም። ስለዚ ኣብዚ ክፋል እዚ 3 ዝተፈላለዩ ዌብሳይታት ክንርኢ ኢና። እቲ ቀዳማይ ኣይፊክሲት ወይ ከዓ ባዕለይ ክዓሪ ዝብል ዌብሳይት እዩ። ስልክኩም ወይ ላፕቶፕኩም ተበላሽዩ ናብ መዐረይ ቅድሚ ምውሳድኩም ኣይፊክሲት ፈትኑ። እዚ ዌብሳይት እዚ ዝተፈላለዩ ኤሌክትሮኒካዊ ኣቑሑ ብኸመይ ከም ተዓርይዎም ስጉምቲ ብስጉምቲ ብስእልን ቪድዮን ዝተሰነየ ነፃ መሳርሒ ይበኩም። ገንዘብኩም ኣድሕኑ፣ ባዕልኩም ድማ ኤክስፐርት ኩኑ። ናብቲ ካልኣይ ዌብሳይት ክንከይድ ከለና ከዓ ፎቶፒያ ዝበሃል ዌብሳይት እዩ። ንፎቶሾፕ ብዙሕ ገንዘብ ምኽፋል ሰልችኩም ዶ? ፎቶፒያ ልክዕ ከም ፎቶሾፕ ዝሰርሕ ግን ሙሉእ ብሙሉእ ናፃ ናይ ኦንላይን ፎቶ ኤዲተር እዩ። ዝኾነ ነገር ንምውራድ ኣየድን ብቕልጡፍ ስእልታትኩም ካብ ፕሮፌሽናል ትሰርሕዎም ትኽእሉ ኢኹም። እቲ ሳልሳይ ድማ ካን ኣካዳሚ ወይ ከዓ ነፃ ናይ ቤት ትምህርቲ እዩ። ካብ ሒሳብ ጀሚርካ ክሳብ ሳይንስ፣ ካብ ታሪክ ጀሚርካ ክሳብ ኮምፒተር ሳይንስን ካልእን ካን ኣካዳሚ ብዝለዓለ ደረጃ ትምህርቲ ነፃ ዝህብ ትካል እዩ። ንደቅኹም ወይ ከዓ ንዓክስኩም ሓዱሽ ነገር ክትመሃሩ እንተደሊኹም እዚ ዌብሳይት እዚ ናይ ብሓቂ መዝገብ ፍልጠት እዩ። ስለዚ ኩልኹም እዞም 3 ዌብሳይታት እዚኦም ክትጥቀሙሎም ኣለኩም። ኣራይ እምበር ናብ ሳልሳይ ክፋል ክንከይድ ከለና ከዓ ህይወት ዘቕልሉ መሳርሕታት ኢና ክንርኢ። ተቐዳማይ ዌብሳይት ኣብዚ ክንሪኦ ንኽእል ድማ ቶስ ዲኣር ወይ ከዓ ተርምስ ኦፍ ሰርቪስ ዲድን ሪድ ዝብል ዌብሳይት እዩ። እዚ ማለት ከዓ ሓደ ኣብ ዌብሳይት ክጥቀምሉ ከለኹም ነቲ ኣይ ኣግሪ ቱ ዘ ተርምስ ዝብል ብዘይ ኣግባብ ትቕበልዎ ዶ? ቶስ ዲኣር ነቶም ነዊሕ ዘሰልቹ ውዕላት ብምውሳድ እዚ ዌብሳይት እዚ ዳታኹም ይሸጦ ድዩ ወይ ንብሕታውነትኩም ኣኽብሮት የብሉን ድዩ ዝብል ደረጃ ብምሃብ የፍልጠኩም። ድሕሪ ሕጂ ዓይኒ ሕሙተይ ኣይትስማዕኩም። ካልኣይ ዌብሳይት ድማ 10 ሚኒት ሜይል ዝበሃል ዌብሳይት እዩ ወይ ከዓ ናይ 10 ደቂቃ ኢሜይል። ሓደ ዌብሳይት ኢሜይልኩም ክትውቅዎ ሓቲትኩም ግን ብዙሕ ስፓም ከይሰደልኩም ትፈርሑ ዶ? 10 ደቂቃ ሜይል ክሪኤት ብምግባር ን10 ደቂቃ ጥራሕ ዝፀንሕ ግዜያዊ ኢሜይል ይህበኩም እዚ ዌብሳይት እዚ። በዚ ተመዝገቡ። ድሕሪ 10 ደቂቃ ድማ እቲ ኢሜይል ክጠፍእ ይኽእል እዩ። ስለዚ ካብ ስፓም እቲ ኦሪጂናል ኢሜይልኩም ካብ ስፓም ንምድሓን እዚ 10 ሚኒት ሜይል ዝብል ዌብሳይት ተጠቒምኩም ን10 ደቂቃ ኢሜይል ጥራሕ ክሪኤት ክትገብሩ ትኽእሉ ኢኹም። እቲ ሳልሳይ ኢሜይል ድማ
just delete me ዝብል ወይ ከዓ ኣካውንት የጥፈለይ ዝብል ዌብሳይት እዩ። ካብ ሓደ ዌብሳይት ኣካውንትኩም ንምድምሳስ ፈቲልኩም ግን ኣዝዩ ከቢድ ኮይኑኩም ትረኽብዎ just delete me ናብቲ ኣካውንት ዝጠፍአሉ ገጽ ብቐጥታ ዝወስደኩም ሊንክታት ብምሃብ ስራሕኩም የቕልለልኩም። ሽዑ ድማ እቲ ዝተመዝገብኩሞ ባዕሉ ኣውቶማቲካሊ ዲሊት ክገብረልኩም ይኽእል እዩ። ራብዓይ ድማ ዌብሳይት ሚንታ ይበሃል። እዚ ማለት ኩሉ ፕሮግራም ብሓንሳብ ማለት እዩ። ሓድሽ ኮምፒውተር ምስ ትገዝኡ ነቶም ዘድለዩኩም ፕሮግራማት ከም ክሮም፣ ቪኤልሲ፣ ዙም ካልኦት ኣፕሊኬሽናትን ሓደ ብሓደ ምውራድ ግዜ ይወስድ እዩ። ስለዚ ሚንቴ ነዚ ኣዝዩ ጽቡቕ መማረፂ እዩ። ስለዚ ነቶም ትደልይዎም ፕሮግራማት ብምምራፅ ኩሎም ብሓደ ግዜ ብሓንቲ ክሊክ ጥራሕ የውርደልኩምን ኢንስቶል ይገብረልኩም። ኣብ ሰዓታት ዝወስድ ነበረ ስራሕቲ ኣብ ደቂቓ ኢንስቶል ይገብረልኩም። ስለዚ ሚንተ ኣዝዩ ብጣዕሚ ጠቃሚ ዝተፈላለዩ ፕሮግራማት ዝሓዘ ስለ ዝኾነ ክትጥቀምሉ ሪኮመንድ ይገብረኩም። እቲ ራብዓይ ክፋል ንዝተፈላለየ መዘናግዕን ንመግዝኢ ኣቑሑትን ዝጠቕመና ዌብሳይት እዩ። ቀዳማይ ዌብሳይት ጀስት ዎች ዝብል ዌብሳይት ወይ ከዓ ፊልም ቤሎ ዝብል እዩ። ሓደ ፊልም ወይ ከዓ ተኸታታሊ ድራማ ክትርእዩ ደሊኹም ግን ኣብ ኔትፍሊክስ ድዩ ኣብ ኣማዞን ፕራይም ድዩ ወይ ከዓ ኣብ ካሊእ ከም ዘሎ ኣይፈለጥኩምን። ጀስት ዎች ነቲ እትደልይዎ ፊልም ኣበይ ከም ዝኾነ ናይ ስትሪም ኣገልግሎት ኣበይ ከም ዘሎን ይነግረኩም። እቲ ካልኣይ ዌብሳይት ድማ ሃው ሎንግ ቱ ቢት ዝብል እዩ። ጸወታ ንምዝዛም ክንደይ ይወስድ። እዚ ዌብሳይት እዚ ንተፃወትቲ ቪድዮ ጌም እንትኸውን ሓድሽ ጸወታ ቅድሚ ምግዛእኹም ንምዝዛሙ ክንደይ ሰዓት ከም ዝወስድ ክትፈልጡ ትደልዩ ዶ? ሃው ሎንግ ቱ ቢት ዝብል ነዚ ሓበሬታ እዚ ብልክዕ ይህበኩም ማለት እዩ። ሳልሳይ ድማ ካመል ናይ ኣማዞን ዋጋ ንምቁፅፃር ማለት እዩ። እዚ ዌብሳይት እዚ ካብ ኣማዞን ኣቕሓ ክትገዝኡ ከለኹም እቲ ዝበለፀ ዋጋ መዓዝ ከም ዝኸውን ክትፈልጡ ትደልዩ ዶ? ካመል ናይ ኣቕሓ ታሪኽ ዋግኡ የርእየኩም። ከምኡ እውን ዋግኡ ምስ ወረደ ብኢሜይል ከም ዝሕብረኩም ክትነግርዎ ዝትኽእሉ ኢኹም። ስለዚ እቲ ኣቕሓ እሱ ዋግኡ ምስ ወረደ ናብ ኢሜይልኩም ኢሜይል ሜሴጅ ብምልኣኽ እቲ ዋጋ ምውራዱ ክሕብረልኩም ይኽእል እዩ። ስለዚ ካመል ኣቕሓ ንምዕዳግ ካብ ኣማዞን ኣዝዩ ጠቃሚ ዝኾነ ሓበሬታ ዝህበና ዌብሳይት እዩ። ክፋል 5 ንፍልጠትን ዳታን ዝጠቕሙና ወልፍራም ኣልፋ ወይ ከዓ ዝሓስብ ሞተር ጉግል ሓበሬታ ይህበኩም። ግን መልሲ ዝሓስብ ሞተር ፈሊጥኩም ትፈልጡ ዶ? ወልፍራም ኣልፋ ዝተባሃለ ዌብሳይት ንሕቶታትኩም መልሲ ዝደሊ ዘይኮነስ ዝሓስብን ዝሰርሕን እዩ። ንኣብነት ኤርትራ ቨርስስ ኢትዮጵያ ኢልኩም እንተፅሒፍኩም ብዛዕባ ህዝቢ፣ ስፍሓት መሬት፣ ቁጠባ ካልእን ብምንፅፃር የቕርበልኩም። ንተምሃሮ ሒሳብን ሳይንስን ድማ ዝኾነ ከቢድ ሒሳብ ኣብ ሰከንድታት ይፈትሐሎም። እዚ ዌብሳይት እዚ ልክዕ ከም ናይ ብሕቲ መምህር እዩ። እቲ ካልኣይ ዌብሳይት ድማ ኦልተርናቲቭ ቲኦ ወይ ከዓ ንዝኾነ ሶፍትዌር ኣማራፂ ማለት እዩ። ሓደ ሶፍትዌር ፈቲንኩምዎ ግን ዋግኡ ክቡር ኮይንኩም ይፈልጥ ዶ? ወይስ ዝሓሸ ነፃ ኣማራፂ ትደልዩ ዶ? ኦልተርናቲቭ ቲኦ ዝበሃል ዌብሳይት ፍታሕኩም እዩ። ስም ናይቲ ትፈልጥዎ ፕሮግራም ንኣብነት ማይክሮሶፍት ወርድ ትፅሓፍሉ ንሱ ድማ ብዙሓት ናፃን ዝኽፈለሉን ኣማራፅታት ከም ሊብሬ ኦፊስ ወይ ጉግል ዶክስ የቕርበልኩም። ንዝኾነ ፕሮግራም ናፃ ወይ ዝሓሸ ኣማራፂ ኣብዚ ክትረኽቡ ትኽእሉ ኢኹም። እቲ ሻድሻይ ክፋል ድማ ንፈጠጥቲ ስራሕ ወይ ከዓ ኮንተንት ክሪኤተርስ ዝጠቅም እዩ። ኣብዚ ክልተ ዌብሳይት ክንርኢ ኢና። ፒክስቬይ እና ኣንስፕላሽ ዝበሃሉ ክልተ ዌብሳይታት ኣለዉ። ናፃ ናይ ስእልታትን ቪድዮታትን ዘቕርቡ ማለት እዩ። ንዩቲዩብ ቪድዮታትኩም ፌስቡክ ፖስት ወይ ዝኾነ ፕሮጀክትኩም ብልዑል ፅሬት ዘለዎም ስእልታት ቪድዮታትን የድልየኩም ዶ? ፒክስቬይን ኣንስፕላሽን ሚልዮናት ስእልታትን ቪድዮታትን ሙዚቃታትን ብነፃ ክትጥቀሙሉ ትኽእሉ ኢኹም። እቲ ዝበለፀ ድማ ንንግዳዊ ዕላማ እውን ብዘይ ክፍሊት ክትጥቀሙሉ ትኽእሉ ምዃኑ እዩ። ካብ ሎሚ እንድሕር ብዛዕባ ኮፒራይት ኣይትጨነቁ። እዞም ክልተ ዌብሳይታት ንዝኾነ ኮንተንት ክሪኤተር ልክዕ ከም ናይ ብሕቱ ስቱድዮ እዮም። እቲ ካልኣይ ድማ ሶሎ ለርን እና ኮዲንግ ጌም ዝበሃሉ ዌብሳይታት እዮም። እዚኦም ድማ ኮዲንግ ብቐሊሉ ከምህሩና ዝኽእሉ ዌብሳይታት እዮም። ኮዲንግ ክትመሃሩ ሓሲብኩም ትፈልጡ ዶ? ሶሎ ለርን ከም ፓይተን፣ ጃቫስክሪፕት፣ ሲ++ ዝኣመሰሉ ቋንቋታት ፕሮግራሚንግ ካብ ባዶ ብቐሊሉ ብነፃን ዘምህር ዌብሳይት እዩ። መሰረታዊ ነገራት ምስ ተማሃርኩም ድማ ኣብኡ ድማ ኮዲንግ ጌም ይመፅእ። እዚ ማለት ድማ ብቪድዮ ጌም መልክዕ ብምፅዋት ክእለት ኮዲንግኩም ክተማዕብሉ ትኽእሉ ገራሚ ዌብሳይት እዩ። ክፋል 7 ናይ መዓልታዊ ፀገማትና ንምፍታሕ ዝጠቕሙና ዌብሳይት ሓደ ዌብሳይት ካብዚኣቶም ድማ ዳውን ዲቴክተር እንትኸውን ኢንተርኔት ዳውን ኮይኑ ድዩ ኣይኮነን ዘሕብረና እዩ። ፌስቡክ፣ ኢንስታግራም ወይ ዝኾነ ኣገልግሎት ክሰርሐልኩም ኣብይኩም ይፈልጥ ዶ? ፀገሙ ካባኹም ድዩ ወይስ ካብኣቶም ንምፍላጥ ድማ ዳውን ዲቴክተር ዝበሃል ዌብሳይት ኣብ መላእ ዓለም ዘለዉ ተጠቀምቲ ፀገም ብቕፅበት የርኢ።
ስለዚ ፀገም ካብኦም ምዃኑ ፈሊጥኩም ብዘይ ጭንቀት ክትፅበዩ ትኽእሉ ግዜኹም ድማ ካብ ምምኻን የድሕነልኩም ካልኣይ ዌብሳይት ድማ ስሞል ፒዲኤፍ እንትኸውን እዚ ድማ ጉዳይ ፒዲኤፍ ጥራሕ እዩ ዝኸውን ምስ ፒዲኤፍ ፋይላት ምዕያይ ሓደ ግዜ ርእሲ እዩ ዘቃፅለካ ምክንያቱ ስሞል ፒዲኤፍ ነዚ ኩሉ ፀገማት ክንፍታሕ ኣለዎ ካብ ወርድ ናብ ፒዲኤፍ ንምቕያር ክልተ ፒዲኤፍ ምሕዋስ ወይ ከዓ መርጅ ምግባር ፋይል ንምፍራም ዓብዪ ፋይል ንምንጋይ ንኩሉ ብሓንቲ ቦታ መብዛሕትኡ ኣገልግሎቱ ድማ ብነፃ እዩ እዚ ዌብሳይት እዚ ኣብ ቡክማርክ ናይ ኮምፒተርኩም ክህሉ ድማ ግድን እዩ እምበር ክስቡረ ተኸታተልቲ ባህጊ ቴክ እዞም 20 ዌብሳይታት እዚኦም ንሂወትኩም ኣብ ኢንተርኔት ኣዝዮም ከም ዘቕልልዎም ተስፋ ይገብር ካብዚኣቶም ዝርዝር ኣየናይ ዌብሳይት እዩ ዝያዳ ኣገሪምኩም ወይስ ንስኹም ትጥቀሙሉ ግን ኣብ ዘይጠቐስክዎ ሓጋዚ ዌብሳይት ኣሎ ዶ ኣብ ኮሜንት ሓሳብኩም ኣካፍሉ እዚ ቪድዮ እዚ ተጠቒምኩም ላይክ ክትገብሩን ንዕርክትኩም ድማ ሼር ክትገብሩን ኣይትረስዑ ሓድሽቲ እንተኾንኩም ድማ ሰብስክራይብ ብምግባር ናይ ባንክ ቴክ ቤተሰብ ይኹኑ ኣብ ዝቕፅል ሓድሽ ቪድዮ ክሳብ ንራኸብ ድማ ሰላም ድሓን ቀንዩ